ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር ብቁፅሪ ቴሌፎን 122454 ከምኡውን 122474 ብምድዋል እትሳተፍሉን ዝተፈላለየ ሕቶታት እትምልስሉን መደብና እንሆ ይጅምር። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ተፈንዩ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ኣብ መስመር ሰብ ኣለና። ሄሎ፣ ሄሎ። ሄሎ፣ መርሓባ። መርሓባ፣ መልሲ ኣብ መስመር ደው ኢልካ ኣለኻ። መን ክብል? ቢንያም ሃይለ እበሃል። ቢንያም ሃይለ ካበይ? ካብ ጊንዳዕ። ጊንዳዕ። ደሓን ዶ ውዒልና? መስገን፣ ሰላም ድዩ? ገረም ገረም። መቐዳማይ ደዋሊ ኢኻ። ብምሉኡ ካብ ቁፅሪ 1 ክሳብ ቁፅሪ 10 ኣይተሓተተን ኣሎ። ሓንቲ ቁፅሪ ክትመርፅ ዕድል ክበካ። ኦኬ፣ 5 ናታ? ፅቡቕ። ፅቡቕ ዕድል ምነየልካ ቢንያም። እዛ ሕቶ እዚኣ ምርጫ እንድያ። ስለዚ ተጠንቂቕካ ክትምልስ ኣለካ። ሓንቲ ዕድል እያ ዘላትካ። ኦኬ፣ ኣረ። ክንከይድ ኢና ክንሪኣ ብሓባር። ኣረ። ህዝቢ ኤርትራ ብዓብላሊ ድምፂ እወን ናጽነት ዘድመጸሉ ረፈረንደም ሎሚ ዓመት ማለት እዩ መበል 30 ዓመቱ እዩ። ክንደይ ሚእታዊት እዩ እወን ናጽነት ኣድሚጹ? ምርጫ ኣለካ። ሀ 99.85 ሚእታዊት፣ ለ 99.085 ሚእታዊት፣ ሐ 99.508 ሚእታዊት፣ መ 99.850 ሚእታዊት። እቶም ቁፅሪ ተቐያይረ እንተን ናይ መወዳእታ። እስከ ልችላ ዘላ ኸነስ ተደርግመለይ? ኣረ ቢሮ ሒዝካ ዲኻ እሞ? የድልየካ ይመስለኒ። ኣረ እወ። ሀ 99.805 ሚእታዊት፣ ለ 99.085 ሚእታዊት፣ ሐ 99.508 ሚእታዊት። መ ና ና ና ና። እስከ ናብታ ሕቶ ብለን፣ ናብታ ሕቶ ኣርየኒ እስከ ክሪኦ። ኣራይ ግን ትሪኦ ኣለኻ ሕጂ? ትረኣየካ ኣላ እታ ሕቶ ቢንያም? ኦኬ፣ ሪኣ ኣለኹ። ጽናሕ፣ ኣራይ። ትሪኣ ኣለኻ እታ ሕቶ? ወይ ሪኣ ኣለኹ። ኣራይ። ህዝቢ ኤርትራ ብዓብላሊ ድምፂ እወን ናጽነት ዘድመጸሉ ረፈረንደም ሎሚ ዓመት መበል 30 ዓመቱ እዩ። ክንደይ ሚእታዊት እዩ እወን ናጽነት ኣድሚጹ? ኣለኻ ዶ? ኣለኹ። ኣራይ፣ ሓንቲ ኣሊልና ትኽእል ዶ ፌተር? ኣይንኽእልን ኢና። ሓንቲ ኣሊልና፣ ቁርተይ ከቢዳና። እዚኣ ኣይንኽእልን ኢና። ኦኬ። መ። መ። እወ። 99.85 ሚእታዊት። እወ። ኣይኮነትን። ሀ እያ። 99.805 ሚእታዊት። ስለዚ ቢንያም ምስናይ ይቕሬቱ፣ ካልእ ግዜ ክትዕወት ተስፋ ንገብር። የቐንየልና። ተሳትፎኻ ኣይፈለየና። ኣብ መስመር ካልእ ሰብ ኣለና። ሄሎ። ሄሎ። ሰላማት፣ መልሲ ኣብ መስመር። መን ክብል? ልዋም። ልዋም መን? ልዋም ጌታቸው። ካበይ ኢኺ ልዋም? ካብ ዓሰብ። ካብ ዓሰብ። ሓራይ ልዋም፣ ንዓኹም ጽቡቕ ዕድል ምነየልኪ። ኣጋጣሚ ኮይኑ ቢንያም ካብ ጊንዳዕ ደው ኢሉ ጸኒሑ፣ ቁጽሪ 5 ፈቲንዋ ኣይመለሳን። ካብ ቁጽሪ 1 ክሳብ 10 ሓንቲ ሕቶ ምረጺ፣ ሓንቲ ቁጽሪ ምረጺ፣ ብዘይካ ቁጽሪ 5። ቁጽሪ 2። 2። እዚኣ እውን ምርጫ እያ። ተስፋ ገብር ትዕወቲ ልዋም። ክንሪኣ ኢና ብሓባር። ኣራይ። ናይ ተጠቃምነት ግዜኡ ዘብቅዓሉ ዘይብሉ እንኮ ዓይነት መግቢ ኣየናይ እዩ? ሀ እንጣጢዕ፣ ለ መዓር፣ ሐ ጠስሚ፣ መ ሑመር። ሓንቲ እያ ዕድል ዘላትኪ፣ ጥንቅቕ ኢልኪ መልሲ። ሕቶ እስከ ድገመለይ። ናይ ተጠቃምነት ግዜኡ ዘብቅዓሉ ዘይብሉ እንኮ ዓይነት መግቢ ኣየናይ እዩ? ሀ እንጣጢዕ፣ ለ መዓር፣ ሐ ጠስሚ፣ መ ሑመር። እታ ሕቶ ንጽርቲ ድያ? ሰምዐካ ኣለኹ። ሄሎ ልዋም። መ። ልዋም። መ። መ። ሄሎ ልዋም። ሄሎ። እንታይ ኢልክኒ እስኪ ንገርኒ እታ መልሲ? መ ሑመር። ሑመር። እታ ሕቶ ንጽርቲ ድያ ነይራ? ተረዲኣትኪ ድያ? ኣይተ እንድዒ። ከነጽረልኪ ኢለ ክሓተኪ እኮ ታዊኽኪ መሊስክያ ማለት እዩ። ምስናይ ይቕሬታ ኣይመለስክያን። እታ መልሲ መዓር እዩ። ናይ ተጠቃምነት ግዜ ዘብቅዓሉ ዘይብሉ ማለት እዩ። ኤክስፓየር ኣይከውን፣ ኣብ ጽቡቕ እንድሕር ኣቐሚጥካዮ ማለት እዩ። ብኻልእ መንገዲ ይበላሾ ክኸውን እምበር ብግዜ ጥራይ መዓር ኣይበላሾን እዩ። ብኡ ምኽንያት እዩ ኣብ ዜናታት ኣብ ገለ እንተ ደኣ ሰሚዕክዮ ቀደም ኣብ መቓብራት ዝጸንሕ መዓር እውን ከይተረፈ ከይተበላሸወ ይጸንሕ እዩ ነዊሕ ዓመታት። ስለዚ ምስናይ ይቕሬትኡ ስለ ተሳትፎኺ ግን ነመስግነኪ ልዋም፣ የቐንየልና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መን ክብል? እድሪስ ይበሃል። እድሪስ? እድሪስ መን? እድሪስ ኣደም። ኣደም። ካበይ ኢኻ እድሪስ? ካብ ቤት ገርግሽ። ቤት ገርግሽ። ክልተ ደዊሎም ኣይተዓወቱን ኣጋጣሚ፣ እንተን ሕቶ ግዲ ብርትዕ ኢለን ኮይነን። እዋ። ተስፋ ገብር ንስኻ ትዕወት። ስለዚ ቁጽሪ 2 የላን፣ ቁጽሪ 5 እውን የላን ኣብ ቀዳማይ ደረጃ። ሓንቲ ቁጽሪ ምረጽ። 8። 8? እዋ። ድምጽኻ ቁሩብ ኣበርኽ ከተብሎ ትኽእል እድሪስ? እዋ፣ ኣረ። ንዓኻ እውን ምርጫ እያ በጺሓትካ ዘላ። ኣረ። ስለዚ ሓንቲ ዕድል እያ ዘላትካ ማለት እዩ። ከነንብባ ኢና ብሓባር። ኣረ። ኣብ ህዝባዊ መጓዓዝያ መስኮት ብምዕጻው ክመሓላለፍ ዝኽእል ሕማም ኣየናይ እዩ? ሀ HIV፣ ለ ሕማም ቆርበት፣ ሐ ሕማም ርእሲ፣ መ TB፣ ረ ለን መን። እታ ሕቶ እንተ ደኣ ዘይነጸረትልካ ከነጽረልካ እኽእል እየ። እታ ሕቶ ድገመለይ። ኣብ ህዝባዊ መጓዓዝያ መስኮት ብምዕጻው ክመሓላለፍ ዝኽእል ሕማም ኣየናይ እዩ? ሀ HIV፣ ለ ሕማም ቆርበት፣ ሐ ሕማም ርእሲ፣ መ TB፣ ይቕሬታ፣ ረ ለን መን። መ TB። TB። እዎ። ቅኑዕ መልሲ። እድሪስ፣ 110 ኣውሒስካ ኣለኻ። እዎ። ድምጽኻ ቁሩብ ኣበርኽ ተቢልካ ጽቡቕ ነይሩ። ናብ ካልኣይ ደረጃ ንስገር ወይስ ኣኽለና? እወ፣ እወ፣ ንስገር፣ ንስገር። ሓራይ። ስለዚ እታ ጸወታ ትፈልጣ ኢኻ። ኣብ ካልኣይ ደረጃ እንተ ደኣ ዘይመለስካያ እዛ ሕቶ እዚኣ፣ እዎ። እዘን ኣውሒስካየን ዘለኻ 110 ክኸዳ እየን። ያላ፣ ሓግዘና ኸውን። እንተ ደኣ ተዓዊትካ ግን 220 ናቕፋ፣ ናይ 220 ናቕፋ ካርድ እዎ። ኣብ ርእሲ ናይ 110 ክውሰኸልካ እዩ ማለት እዩ። 330 ክኾነልካ እዩ። በቃ፣ ኣነ ንኸይድ። ንኸይድ። ሓራይ። እዎ። ምረጽ ቁጽሪ ካብ 1 ክሳብ 10። እድሪስ? እሺ። ቁጽሪ ምረጽ። እድሪስ? ኣሎ፣ ሰማዕካ ኣሎ፣ ቁጽሪ 6። 6? ኣራይ። እዎ። ይቕሬታ ክሰምዓካ ኣይጸናሕኩን ኣነ። ኣረ። እዚኣ እውን ምርጫ እያ። ስለዚ ሓንቲ ዕድል እያ ዘላትካ። ከነንብባ ኢና ብሓባር። ብናይ ኤውሮጳ ዓቐን ቁጽሪ 43 ጫማ ዝወዲ ንውሓት እግሩ ብሴንቲሜትር ክንደይ ይኸውን? ብናይ ኤውሮጳ? እወ። ሀ 27.3፣ ለ 22.2፣ ሐ 25.0፣ መ 21.5። እተን ምርጫ? እዎ። 27.3፣ 22.2፣ 25.0፣ 21.5። ኣነ ኸሳይ ኮይና ካብዚኣ። ክንደይ ናትካ ጫማኻ ቁጽሩ? 41። 41። ኦ። ሕጂ ማ ኣብ ፈቲንካዮ ትፈልጥን ኢኻ ክንደይ ይኸውን እግራ? ንውሓቱ ብሴንቲሜተር? ወላ ሓንቲ 20 ሳንቲሜትር ርእየ ኣይፈልጥን እግረይ። እዚ ኣብ ማቶኔላ ተነጺፉ ገዛ ዝንጸፈሉ ማቶኔላ ርኢኻ ኣለኻ? ገሊኡ ኣሎ ናይ 20 ሴንቲሜትር። ናይ ማቶኔላ ማለት እዩ? ናይ 20 ሴንቲሜትር ኣሎ ምሽ ሓቀይ? ማቶኔላ ፈላለዩ ናይ 20 ሴንቲሜትር ኣሎ፣ ናይ 25 ኣሎ፣ ናይ 30ን ገለን እውን ኣሎ። ከመይ ትደለኻዮ ከባቢ ኣለካ ድዩ? ኣለዎ ድዩ ማቶኔላ? ኣይ፣ የብሉን። የብሉን። ናይ ሲሚንቶ ንጻፊ። ናይ ሲሚንቶ ንጻፊ። ዕድል ኣይገበርካን። ኣብ ኣውርድ ኣውፅእ ኣቢልካ እግርኻስ ክትዕቅና ምኽኣልካ ነርካ፣ ገምጋም መወሰድካ ድሕሪኡ። ዋይ፣ እሞ ሓንቲ ዶ ተጉድለልና ከይድኹም? ሓንቲ? ዋ፣ ሓንቲ ቹስ ክተጉድለልና። ኩሉ ሓደ እንዲሞ ክትግምት ኢኻ እኮ ዝያዳ። ክትግምት ኢኻ ሓቀይ? ግምት ዶ መኻእቶ ኢለ? እዋ፣ ዕድልካ። ኣጃ ፈትን። ኩሉ ሓደ እዩ፣ ፍታነ። 27። 27.3። ቁኑዕ መልሲ። ጽቡቕ ፈቲንካ፣ ጽቡቕ ዕድል ኣለካ፣ ድሪስ። ብሃውሪ እየ ደርብያ። ብሃውሪ እወ፣ ክንሪኣ እንዲና ጸኒሕና፣ ንሰምዓካ ጸኒሕና። እሞ 330 ኮይኑልካ ኣሎ። እንታይ ይሕሸካ? ንቐጽል፣ ንቐጽል። ንቐጽል፣ ጽቡቕ። ስለዚ ኣብ ሳልሳይ ደረጃ እንተ ደኣ ኣቲኻ፣ 330 ክውስኸካ እዩ፣ እንተ ደኣ ተዓዊትካ ማለት እዩ። እንተ ደኣ ዘይተዓወትካ ግን፣ እዛ 220 ኣይክትህሉን እያ፣ እታ መጀመርታ ዝተዓወትካያ 110 ግን ክትህሉ እያ ማለት እዩ። ኣረ፣ ንቐጽል። ስለዚ ጽቡቕ ዕድል ምነየልካ ኣብዚ እውን፣ ካብ ቁጽሪ 1 ክሳብ 10። 1 ክሳብ 10። ክንደይ? 10። 10። ኣራይ። ሕራይ እዚኣ ብምኽንያት ዓለማዊ መዓልቲ ቲቢ ካብ ዘውፃናየን ሕቶታት እየን። ኣብ ናይ ሎም መደብና ገለገለ ሕቶታት ምስ ተኣሳሲሩ ኣውፂና ኣለና። ስለዚ ነዚ እትምልከት እያ ክትከውን፣ እታ ሕቶ ብሓባር ክንሪኣ ኢና። ኣብ 2022 ዓለማዊ መዓልቲ ቲቢ እንታይ ብዝብል ቴማ እዩ ተኸቢሩ? ገለ ክፋላ ገለ ተነጊርካ ናይ እዚኣ ከም ምልእቲ መልሲ ክንሓስባ ኢና። ኣለኻ ዶ? እወ፣ ኣለኹ። እወ፣ ሕማም ቲቢ ነጥፍእ ኢና። ከመይ ጌርና ነጥፍእ እያ እታ ጉዳይ? እምበር ኩሉ ግዜ ምጥፋእ ስላ እኮ ፍልጥቲ እያ እዚኣስ። ኣጆኻ። ሰሚዕኻ ኣይትፈልጥን ኢኻ፣ ኣይዘከርካያን። ኦኬ? ኣይዘከርናያን። ክብድ ኢላ ሓቀይ ኣብ ሳልሳይ ደረጃ እንድያ። ቁሩብ ክብድ ትብል እያ ሳልሳይ ደረጃ። ሓቅኻ ኢኻ። እሞ ክነግረካ እታ መልሲ ንኻልእ ግዜ ንኣፍልጦ ክትኮነካ። ኣራይ? ኣራይ፣ ኣራይ። ኣራይ። እንታይ እያ ትብል? ሕማም ቲቢ ንኸብቅዕ ወፍሪ ንድሕነት ህይወት ነሐይል እያ ትብል ነይራ። ስለዚ እድሪስ፣ ስለ ተሳትፎኻ ኣዚና ነመስግነካ። ናይ 110 ካርድ ሞባይል ከነስግረልካ ኢና። የቐንየልና። ናብ ካልእ ሰብ ክንሰግር ኢና። ሄሎ፣ ሄሎ። ሄሎ። መርሓባ፣ መልሲ ኣብ መስመር። ሄሎ፣ ተኽለ በሃል። ተኽለ መን? ተኽለ ግርማይ። ተኽለ ግርማይ። ካበይ ኢኻ ተኽለ? ካብ ጋሕቴላይ። ጋሕቴላይ። ሕራይ ተኽለ፣ ኣብ ቀዳማይ ደረጃ ቁጽሪ 2 ተሓቲታ እያ፣ ቁጽሪ 5 ተሓቲታ እያ፣ ቁጽሪ 8 እውን ተሓቲታ እያ። ክሳብ ሕጂ ሰለስተ ሰባት ደው ኢሎም፣ እድሪስ እዩ 110 ተዓዊቱ ዘሎ። ተስፋ ገብር ንስኻ ኩለን መሊስካ 660 ክትዕወት። Thank you, thank you. ስለዚ ቁፅሪ ምረፅ። ቁፅሪ 1። ቁፅሪ 1። ፅቡቅ ዕድል ምንየልካ። ኣሜን። ተኽለ። እዛ ሕቶ እዚኣ ቅድሚ ሕጂ ኣብ መጻኢ ክነቕርበልኩም ኢና እዛ ሕቶ እዚኣ ኢለ፣ ኣላሊናያ ነርና። ቅድሚ ሕጂ ኣብ ዝነበረ መደብና ማለት እዩ፣ ኣጋጣሚ እንተ ደኣ ዘይረኣኻያ፣ እታ መልስስ ነጊርናያ ነርና ኢና ማለት እዩ። ደሓን ንፍትን ምናልባት ከዓ። ፍትና። ምርጫ እንድያ? ምርጫ፣ ሓንቲ ዕድል እያ ዘላትካ ማለት እዩ። ኣራይ። ኣራዲና፣ ኣራይ ፅቡቅ ዕድል ምንየልካ፣ ተጠንቂቕካ መልስ። ክንሪኣ ኢና ተሓቶ ብሓባር። ሓደ ካብዞም ዓበይቲ ማዕከናት ምንጪ ዜና ኣብ 1851 ተመስሪቱ። ሀ ሮይተርስ፣ ለ AFP፣ ሐ AP፣ መ RT። ታች እስከ ድገመልኝ። ሮይተርስ፣ AFP፣ AP፣ RT። ሮይተርስ። ሮይተርስ። ዋ። ቁኑዕ መልሲ። ፅቡቅ ተኽለ፣ ቁኑዕ መልሲ። 110 ኣውሒስካ ኣለኻ። ስለዚ እንታይ ንቐፅል ወይስ? ዋ፣ ንቐፅል እምበር እንታይ ደኣ? ንቐፅል፣ ዋ። ፅቡቅ። ኣብ ካልኣይ ደረጃ፣ ብዘይካ ቁፅሪ 6 ኩሉ ኣለካ። ዋሊ፣ ቁፅሪ 1 ንገማ ደሞ? ፅቡቅ። ራይ ክንደግማ ኢና። እዚኣ ምስ ታሪክ ምትእስሳር ኣለዋ። ዋ። ስለዚ ናብኣ ክንከይድ ኢና። ስርሒት ፈንቅል ዝጀመረሉ 8 ለካቲት 1990 እዩ። ልክዕ ኣብዛ ዕለት እዚኣ ህዝባዊ ሰራዊት ኣብ ከበሳ መጥቃዕቲ ፈጺሙ ነይሩ። ኣበይ ቦታ? ዕላምኡ እንታይ ነይሩ? ዞባ ዓንሰባ ከባቢ ኸረን? ኣብ ከበሳ ትብል ኣላ እታ ሕቶ። እቲ ዕላምኡ ሃንደበትነት ንምኽሳብ እዩ ነይሩ። ሃንደበትነት ንምኽሳብ? ዋ። ኣይኮነትን። በዚ ደቂ ኣምሓራ ኸ? እቲ ቦታ ፍሉጥ እንዲ? ኣብ ኣነፅር ከተብል ኣለካ እታ ቦታ። ደቂ ኣምሓራ ኣይኮነን። ሰሚዕኻ ክትፈልጥ ዶ ከምኡ? ኣብ ፈንቅል ኩናት ክጅመር እንከሎ ኣብ ከበሳ እውን ካልእ መጥቃዕቲ ተፈጺሙ ከም ዝነበረ ወይስ ሕጂ ኢኻ ትሰምዓ ዘለኻ? ሰሚዕና ነርና፣ ኣብ ሰዓዳ ኣጥፊእና ደኣ። ሰሚዕኻ ነርካ። ኣብ ዓዲ ቀይሕ እሞኒ? ናይ መወዳእታ ዕድል ክበካ ብል። ዓዲ ቀይሕ ኣይኮነን። ቁሩብ እሞ ትሕግዘና ኣይትኽእልን? ከመይ ኢና እሞ ክንገብራ? እቲኣ ተተኸውን እታ ካልኣይቲ ክልተ ክፋል እዩ ዘለዋ። እታ ሓንቲ ክሕግዘካ ድኽእል ኣነ፣ ካብ ክልቲአን ሓደ እንተ ደኣ መሊስካ ከም ምልእቲ መልሲ ክሓስባ እዩ። ወላ ምንታይ ሓንቲ ጥራሕ ከ? እ? ወላ ምንታይ ሓንቲ ሕጂ ዕድም ካብ ሕግዘኒ ትኽእልን? እታ ሓንቲ ክሕግዘካ? መልሳ ክነግረካ? ኦ፣ ነታ ሓንቲ ከዓ ምልሳ ኣነ ባዕለይ። ምረፅ በል። ቦታ ዶ ክነግረካ ወይስ እቲ ዕላማ? ዋ፣ ወላ ንዕላማ ንገረኒ። ዕላማ ክነግረካ? ኦ። እታ መልሲ ናይቲ ዕላማ እንታይ እዩ? ጸላኢ ካብ ከበሳ ሓይሊ ከይስሕብ ጸቕጢ ንምፍጣር እዩ። ኣቤት? ጸላኢ ካብ ከበሳ ሓይሊ ከይስሕብ፣ ናብ ባጽዕ ከይወስዶ ሓይሉ፣ ነቲ ኣብ ባጽዕ ኣብ ከበሳ ዝነበረ ሓይሊ ኣብኡ ደው ከም ዝብል ንምግባር እዩ፣ ጸቕጢ ንምፍጣር እዩ። ተረዲኻ እታ መልሲ? ኣለኻ ዶ? ኣለኹ። ተረዲኣትካ ዶ እታ መልሲ? እወ፣ ተረዲኣትኒ ኣላ ኣስታሲ። ኣራይ። ስለዚ ሓይሊ ናብኡ ከይድረብ ምእንቲ፣ ናብ ባጽዕ ገጹ ሓይሊ ምእንቲ ከይወስድ ጸላኢ፣ ኣብዚ ኩናት ተዳሎ ሓይሊ ክወስድ ኣይክእልን እዩ። ስለዚ፣ ቦታ በል ንገር። ቦታ ሕጂ ልክዕ ከተምፅእ ኣለካ ማለት እዩ። እዎ ነይሩ። ግዜ ክህበካ እየ ሕጂ ተኽለ። ኮነ። ተኽለ ኣለኻ ዶ? ኣለኹ ምሳኻ። ሕጂ ክህበካ እየ 20 ካሊት። ኣብ 20 ካሊት ክትምልስ ኣለካ። እታ ግዜ ሕጂ ክትጅምር እያ። እንተ ደኣ ስክሪን ኣለካ ትሪኣ እንድሕር ኣለኻ፣ ናብ 15 በፂሓ ኣላ። ኣሎ። መልሱ። እታ መልሲ ባዕላ ክትምልሳ እያ። ሕጂ ሓሙሽተ ካሊት ተሪፉካ ኣሎ። ተኽለ። ማይ ድማ ዓረዛ እሞ። ዓረዛ፣ ቁኑዕ መልሲ። ብኸመይ ኣምፂኻያ? እንታይ ፈሊጥና፣ ተስፋ ቆረፃ ዝወስ ንሰብ ወለድናስ ናይ ኣጋጣሚ እያ ተመሊሳ። ሰብኣዊ ድዮም ጠቒሶምልካ ባዕልኻ ኣምፂኻያ? ኣብዚ ቦታ ምሳና ዘሎ እምበር ጠቒሶማ። ጠቒሶማ። ፅቡቕ፣ ፅቡቕ ናይ ብሓቂ። እዚ ዓረዛ ዞባ ደቡብ እዩ። ስለዚ 330 ኮይኑልካ ኣሎ። ንኸይድ ወይስ ኣኽለና? ንኸይድ ንቐፅል። ንኸይድ። ስለዚ ናብ ናይ መወዳእታ ሕቶኻ ክንሰግር ኢና። ኣብ ሳልሳይ ደረጃ ቁፅሪ 10 ተሓቲታ እያ። ካብ 1 ክሳብ 9። ንኸይድ ቁፅሪ 1 ንወዳእ እያ። ቁፅሪ 1 ንወዳእ እያ። ኦ። ሓራይ ፅቡቅ ዕድል ምነልካ። ሓራይ ደሓን ብቐጥታ ናብታ ሕቶ ክንከይድ ኢና። ጥንታዊ ስም ብሪጣንያ ቅድሚ ብሪጣንያ ምባላ መን ነይሩ? ግዜ ይትውሰድ ሕጂ። ኣለኻ ዲኻ? ኣለኹ። ተኽለ። ጥንታዊ ስም ብሪጣንያ። ቁሩብ ኣንፈት ግደ ኣለዋ ድያ ኸ? ከመይ፣ እንታይ ዓይነት ኣንፈት ክበካ ይወደይ? ስም እንድያ ኮይና። ዋ፣ እንድዒ ገለ ቁሩብ። ንኣብነት። ዋላ ሓንቲ ክንገብራ ኣይንኽእልን ኢና እዚኣ፣ ወይ እታ መልሲ ምንጋር እያ። ቁሩብ ገለ ንእሽተይ ኣንፈት የብላ? የብላ። ኖርዘርን ኣይርላንድ? ኣይኮነትን። ሶቬሪን። እ? ሶቬሪን። ሶቨሪን? ሶቬሪን ካንትሪ። ኣይኮነን። ካበይ ከምፂኻያ ዳ እዚኣ? እንድዒ እዚ ንግምት ኣለና። ከምዛ ናይ ዓረዛ? ተዳ ምተተመሰለት ኢልና እንዲና። ኪድ ዋላ ጀዋ። ዋ። ዋ። እዛ ናይ ዓረዛ ግዜ ምስ ሃብኩኻ ኢኻ መሊስካያ። ክንበካ ዶ ግዜ ሕጂ ኸ? ጸቕጢ ተኾነካ ኣብቲ ሓንጎልካ። ሓንሳ ቁሩብ ክሳይ እምበር። ሓንሳ ኣብዚኣ ነሰላስል ኣለና ሓኸብ። ሓራይ፣ ወላ ኣሰላስሉ ክበኩም እየ ግዜ ግን ሕጂ ግድን። 20 ካሊት ሕጂ እውን ክንበኩም ኢና። ተዳሊኻ ዶ? 20 ካሊት ክንበካ? ከራ። ተኽለ? ኣቤት። ክንጅምር ኢና ሕጂ፣ 20 ካሊት ክንበካ ኢና፣ ሓራይ? ኧረ። ጀሚርና ኣለና። ኣለኻ ዶ? ኣለኹ። 10 ካሊት ተሪፋ ኣላ። ሓሙሽተ ተሪፋ። ክብድ ኢላ ዶ? ክብድ እንድያ ኢላ ዝያዳ ቁሩብ። መፅያ ኣላ እሞ ኣልቢዮን እያ ትበሃል ነይራ። መን? ኣልቢዮን ኦኬ። ትበሃል ነይራ። ስለዚ ተኽለ፣ ናይ 110 ካርድ ከነስግረልካ ኢና። ኧረ። ኣዚና ነመስግነካ፣ ተሳትፎኻ ኣይፈለየና፣ የቐንየልና። ናብ ካልእ ሰብ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። ሮቤል ገብረ ህይወት። ሮቤል ገብረ ህይወት። ካብ ጓሕቴላይ። ምስ ብሓንሳብ ዲኹም ዘለኹም? ኣይ፣ ኣታ እዚ ክድውል ጸኒሐ ድዩ? እዋ። በበይንና ኢና ኣጋጣሚ። ኣጋጣሚ፣ ጽቡቕ። እሞ ሮቤል፣ ኣጋጣሚ ተኽለ፣ ሓንቲ ሕቶ ስለ ተጋገየ እምበር እተን ክልተስ መሊስወን ነይሩ። 110 እዩ ተዓዊቱ፣ ንስኻ ተስፋ ገብር ኩለን ክትምልሰን። እሺ። ስለዚ ኣብ ቀዳማይ ደረጃ ቁጽሪ ሰለስተ የላን፣ ኣርባዕተ፣ ይቕሬታ፣ ቁጽሪ ሰለስተ ኣላ፣ ኣርባዕተ ኣላ፣ ሽዱሽተ፣ ሸውዓተ። ሸውዓተ ኣላ። ሸውዓተ። ሸውዓተ። እዚኣ እውን ምስ ታሪኽ ምትእስሳር ኣለዋ። እዚኣ ሕቶ እዚኣ ብዝተፈላለየ መንገዲ ብዙሕ ግዜ ተሓቲታ እያ። ኣብ መልሲ ኣብ መስመር እውን ቀሪባ ነይራ መስለኒ። ተስፋ ገብር ክትምልሳ። ክንሪኣ ኢና እታ ሕቶ። ብሪጣንያዊ ጋዜጠኛን ጸሓፊ ታሪኽን ባዚል ዴቪድሰን ኣብ ሜዳ ኤርትራ ብኣካል ተረኺቡ መሰታ ዴን ቤንፉ ክብል ዝገለጾ ስርሒት ህዝባዊ ሰራዊት ሓርነት ኤርትራ ኣበይ ዝተኻየደ እዩ? ቹዝ ኣለዋ ድዩ? የብላን። ናደው እዝ? ቅኑዕ መልሲ። ምድምሳስ ናደው እዝ። ኣበይ ቦታ? ኣብ እንታይ፣ ኣፍዓበት። ኣፍዓበት፣ ምሕራር ኣፍዓበት። መዓስ እዩ ነይሩ? 88። ኣብ መጋቢት። መጋቢት 88። ጽቡቕ ሓበሬታ ኣለካ፣ 35 ዓመት ገይሩ ኣሎ። ሮቤል፣ ቅኑዕ መልሲ፣ ጽቡቕ ናይ ብሓቂ። ስለዚ 110 ኣውሒስካ ኣለኻ። ንቐጽል፣ እንተ ደኣ ንቐጽል ኢልካ ንከይድ ኢና። ኣብ ካልኣይ ደረጃ ቁጽሪ ሓደ የላን፣ ቁጽሪ ሽዱሽተ የላን። ሸውዓተ ንኸይድ። ሸውዓተ ሕጂ እውን። ኣራይ፣ ሕጂ እውን ጽቡቕ ምነየልካ። እሺ፣ ኣራይ። ከምቲ ዝበልኮ፣ ብምኽንያት ኣህጉራዊ መዓልቲ ቲቢ፣ ምስ ቲቢ ተኣሳሰረ ገለገለ ሕቶታት ቀሪብና ኣለና ሎሚ። ስለዚ ምስኡ ምትእሳር ኣለዋ እዚኣ፣ ናብታ ሕቶ ክንከይድ ኢና። ሓራይ። ብቲቢ ዝተጠርጠሩ ተሓከምቲ ወይ ሕሙማት እንታይ ዓይነት መርመራ ይግበረሎም? ቹዝ ኣለዋ ድዩ? የብላን። ሰለስተ ቀንዲ መርመራታት ይግበረሎም እንዲ። ካብዘን ሰለስተ ክልተ እንተ ደኣ መሊስካ ግን ከም ምሉእ መልሲ ክንሓስባ ኢና። ናይ ዓኽታ? ሓደ፣ ቅኑዕ። ናይ ደም? ኣነጽራ። ኣብቲ ደም እንታይ ከይህሉ እዮም መርመራ ዝገብሩሎም? እቶም ቫይረስ ከይህሉ። ካልእ ኸ? ካልእ መርመራ ከ እንታይ ይገብሩሎም? ናይ HIV። ናይ HIV? ኣዋ። ካልእ ኸ? ክልቲኤን መሊስካየን ኣለኻ። እታ ሳልሰይቲ ተመሊስካያ ጽቡቕ ነይሩ፣ ግን ከምቲ ዝበልኩኻ ክልተ እንዳ መሊስካ ክትዕወት ኢኻ ኢለካ ጸኒሐ። ስለዚ ከም ዝበልካዮ ናይ ዓኽታ መርመራ ግበረሉ እዩ፣ ናይ HIV እውን ይግበር እዩ። ናይ ራጂ መርመራ እውን ወይ ናይ ኤክስሬይ መርመራ እውን ይግበረሉ እዩ። ቅኑዕ መልሲ ሮቤል፣ ጽቡቕ መልሲ ናይ ብሓቂ 330 ኮይኑልካ ኣሎ። ስለዚ እንተ ደኣ ንቐጽል ኢልካ ጽቡቕ። እንዲያም ንቐጽል። ስለዚ ተኣትዋ ኣለኻ ሳልሰይቲ እንተ ደኣ ደይመለስካያ። ንኺድ ደሓን። ንኺድ ደሓን? ሕራይ ንኺድ። ሕራይ። ኣጆኻ። ከም ገለ ኢልካስ ክትምልሳ ኢኻ እዚኣ እውን። እዋ፣ ደሓን። ንኺድ ቁጽሪ ክንደይ? ሸውዓተ ባ ንኺድ። ሸውዓተ ባ ንኺድ። ተማሃራይ ዲኻ? ሰራሕተኛ መንግስቲ። ሰራሕተኛ ኢኻ? ሕራይ። ኣብ ዓለም ኣዝዩ ብዙሕ ቋንቋታት ከም ዘሎ ትፈልጥ ኢኻ፣ ሓቀይ? እዋ። እዚኣ ምስኡ ምትእስሳር ኣለዋ። እሺ፣ ሕራይ። ንኺድ በልታ፣ ሕቶ ክንሪኣ ኢና ብሓባር። ኣብ ኣፍሪቃ ብገምጋም ክንደይ ቋንቋታት ኣሎ? ኣለዋ ድዩ እዚኣ ኸ? የብላን። የብላን። ገምጋም ኢኻ እዋ። ክትወስድ ትኽእል፣ ከመይ ጌርካ ትግምግም ግን ክብድ ኢለ ሓቀይ። ነፍሲ ወከፍ ቀቢላ ዝዛረቦ እውን፣ 500 ገለ በፅሕ ዶ? ሓንቲ ኣንፈት ክበካ በዛ እዋ። መልስኻ። እሺ፣ ሓራይ። ሕጂ ጥራሕ እየ ግን ክነግረካ። ሓራይ። ልዕሊ 500 እዩ። ልዕሊ 500? 3000? ኣይኮነን። ሓንቲ ናይ መወዳእታ ዕድል። ሮቤል? ልዕሊ 1000 ዶ ኾ? ቴቱ ወላ? ያው ብቕሩብ ክትኣትዋ ደሊኻ ነታ መልሲ። ብቕሩብ ሓግዘኒ ነይሮም። ኢለካ እኮ ልዕሊ 500 ተኢለካ፣ ሕጂ ልዕሊ 1000 ተኢለካ ወይ ትሕቲ 1000 ተኢለካስ፣ መልሲ ክትፈልጣ ኢኻ። ወይ ልዕሊ 3000፣ ልዕሊ 10,000 ተኢለካስ ክትፈልጣ ኢኻ። ንእሽተይ ሓግዘኒ። ሕጂ ናባኻ እያ እዚኣ። ንእሽተይ ሓርፋፍ እምበር። ኣይትካልን እያ። እዋ። እዋ። ኣለኻ ዶ? ኣለኹ፣ እዋ። ገምት ተላሊት ፈታ። ሓወይ። እ? ንእሽተይ እንዲኻ ትሕግዘና። ሓጊዘካ እንዲ ሓንሳብ ሓጊዘካ እየ፣ ልዕሊ 500 ኢለካ። ዓቢ ሓገዝ እኳ እዩ። ኣይኮነትን እዋ። ታሕቲ ዝብለካስ ናብ 200 ምወረድካ፣ ገለ ሓደ ቅሳነት ሂበካ ኣለዎ ትሕቲ 500። እዋ፣ ንእሽተይ እምበር ኣብቲ እዚኣ ኣሸጋሪት እያ ሕጂ ንኽሕግዘካ። 1006። ክንደይ? 1006። ኣይኮነን። እዋይ። ኣንሽ ሓግዘና ፌት ሓወስ። ካብ ናብ ግበሮ በል ሃራይ። ካብ ክንድዚ ክሳብ ክንድዚ ኢልካ እዋ። ካብ እሞ ግበር። እዋ። ድሕሪኡ፣ ክንሪኦ። ካብ 600 ክሳብ 800። ኣይኮነን። ካብ 1005 ክሳብ 2000። ኣምፂኻ እያ። እታ 1600 እውን ክሓስበላ ፀኒሐ። መልሲ ዶ መሊስካያ ዶ ክንብሎ? ወይስ ኣይኮነን ክብል ፀኒሐ? ምኽንያቱ 1500 ክሳብ 2000 ሲ፣ እታ 1600 ኣብ ውሽጢ ኣላ። ስለዚ ከም ዝበልካ ካብ 1500 ክሳብ 2000 እዩ እቲ ብዝሒ። ኣዝዩ ውሑድ ሰብ ዝዛረቦ ቋንቋታት ኣሎ። ማለት ሲ፣ 10,000 ክኸውን ይኽእል፣ 1000፣ 2000 ክኸውን ይኽእል፣ ውሑድ ሰብ ዝዛረቦ እውን ንኹሉ ኣትዩ። ግን ኣብ ኣፍሪቃ ልዕሊ 1 ሚልዮን ሰባት ዝዛረብዎ ቋንቋታት ከኣ ኣሎ። 75 ቋንቋታት ከኣ ኣሎ። ብውሕዱ 1 ሚልዮን ህዝቢ ዝዛረቦ ማለት እዩ። ስለዚ ሮቤል፣ እንቋዕ መዛዘሚ ገበርካልና። እሺ። ብኣኻ ከምዛዝሚና 660፣ ናይ 660 ካርድ ከነስግረልካ ኢና። ኣዚና ነመስግነካ። ተሳትፎኻ ይፈለየና፣ የቐንየልና። ዝኸበርኩም ተኸታተልቲ፣ ናይ ሕጂ ትሕዝቶና ኣብዚ ዛዚምና ኣለና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ መልሲ ኣብ መስመር እዩ። ስለ ተሳትፎኹም ኣዚና ነመስግን። ሰላም።